ሰላም ኑን ቲቪ ሴንተር ከመይ ያለኹም ከመይ ትኾኑ ብመጀመርያ ሙቕ ሰላምታ ከመሓላልፈልኩም ይፈቱ ንሎም ዓንቲ ድማ ብዛዕባ ቫይረስ ኮሮና ኣብዚ ሕጂ እዋን ዓለማዊ ስግኣት ኮይኑ ዘሎ ቫይረስ እዚ ዓይነት ሕማም ኮሮና ዝኾነ ገለ ሓበሬታ ገለ ምኽርታትን ብዓቕመይ ክህበኩም ክፍትን ኣበይ ሃገራት ኣትዩሎ እውን ክንርኢ ክንፍትን ኢና ማለት እዩ ክንገብሮ ዘለና ምልክታት ናይዚ ሕማም ከምኡ ድማ ክንገብሮ ዘለና ምክልኻል ብሓፈሻ ገለ ክገልፅ ክፍትን እየ ስለዚ ኣሕዋት ነዛ ቪድዮ ክተከታተሉ ብትሕትናይ ሓትት ሕጂ ብቐጥታ ናፍታ መደብ ክወስተኩም ኣራይ ኮሮና ቫይረስ ክበሃል ከሎ ኣብዚ ሕጂ እዋን ኣብ ወርሒ 12/2019 ጀሚሩ ኣብ ቻይና ክረአ ዝጀመረ ሕማም ኮይኑ ግን ኣብ ጥሪ ወይ ድማ የካቲት እዩ ኣብ ቻይና ዝያዳ ክጋነን ጀሚሩ ማለት እዩ እዚ ሕማም እዚ ቀታሊ ሕማም ክሳብ ሕጂ ድማ ዝኾነ ዓይነት ፈውሲ ክርከቦ ዘይከኣለ ሕማም እዩ እንትኾነ ናይዚ ሕማም እዚ እቲ ቀንዲ ፀገም ኮይኑ ዘሎ ኣብዚ ሕጂ እዋን እዚ ሕማም እዚ ብዝኾነ ሰላምታ ብዝኾነ ምትንኻፍ ብምስትንፋስን ክሓልፍ ስለ ዝኽእል እቲ ቀንዲ ፀገም ዝገብሮ ነገር ማለት እዩ እቲ ቀንዲ ኣፀጋሚ ዝገብሮ እዚ ማለት እዩ እምበርከስ ከም ሕማም ክንሪኦ ከለና ድሓን ዝኾነ እዩ ከምቲ ክስታይ ኣይኮነን ዝኸይድ ዘሎ ግን ብሓፈሻ ክንሪኦ ከለና ፈውሲ ክሳብ ዘይተረኸቦ እዚ ሕማም እዚ ቀታሊ እናኾነ እዩ ዝኸይድ ዘሎ ማለት እዩ ሕጂ ድማ እዚ ሕማም እዚ ገለ ምልክታት እንታይ ዓይነት ምልክታት ከርእየና ይኽእል ተላይና ሓቲትና እዚ ሕማም እዚ ረስኒ እዩ ዝገብር ርዑ ረስኒ ገብር ከምኡ ድማ ሰዓል ብዙሕ ሰዓል ከም ንሰዕል እዩ ዝገብር ብተወሳኺ ኣብ መወዳእታ ሓላናቱ ወይ ኣብ መወዳእታ ኬዝ ክበፅሕ ከሎ እቲ ናይ ምስትንፋስ ፀገም እዩ ዘስዕብ ማለት እዩ እዚ ኮሮና ቫይረስ ተባሂሉ ዘሎ ስለዚ ኣሕዋት እዚ ከምዚ ካብ ኮነ ኩላህና ኣብ ሙሉእ ዓለም ዘለና ኤርትራውያን ኮይንና ካልኦት ሓበሻ ክንከላኸሎ ዘለና ወይ እውን ክንጥንቀቐሉ ዘለና ሕማም እዩ ኮሮና ቫይረስ ክንሪኦ ከለና ኣብ ገለገለ ሰባት ከም ትሪኦ ከም ኖርማል ክርእዎ ከለዉ ንገለ ግን ድማ ኣዝዩ ኣሰንቢድዎም ዘሎ ሕማም እዩ ማለት እዩ ንገለ ሰባት ኣዝዩ ኣሰንቢድዎም እዩ ዘሎ ስለዚ በዚ ሕማም እዚ ምጥንቃቅ ፅቡቅ እንድዩ ግን ማራ ምስምባድ ድማ ሕማቕ እዩ ምክንያቱ ኣዝና ተዳ በዚ ሕማም እዚ ፈሪሕና ኣለና ኮይና እቲ ሕማም ናህና ናይ ምክልኻል ዓቕምና ከጉድለልና ስለ ዝኽእል ናይ ምክልኻል ዓቕምና ተዳ ጎዲሉ ፀኒሑ ድማ ብቐሊሉ ከጥቅዓና ይኽእል እዩ ማለት እዩ ስለዚ ቀንዲ ክንጥንቀቆ ዘለና እዚ ሕማም እዚ ብሓፈሻ ኣብ ህዝባዊ ቦታታት ብሓፈሻ ክንከይድ የብልናን ማለት እዩ ክሳዕ ዝኾነ ፈውሲ ዝርከቦ እዚ ሕማም እዚ ኣብ ህዝባዊ ቦታታት ከምዚ ናይ ትሬይን ናይ ኣውቶቡስ ማለት እዩ ቦታታት ንኣብነት ሊፍት ከማን ንባዕሉ ገንዘብ ተደኣ ሒዝና ፀኒሕና ብፅሬት ኢና ክንከላኸሎ ንኽእል ማለት እዩ እንታይ መከላኸሊ እዩ ተርአልና መጀመርያ እዚ ካብ ማማ ዝበሃል ወይ ድማ እዚ ናይ ኣፍን ኣፍንጫን ክሽፍን ዝኽእል ማስክ ክንጥቀም ይግባእ ብተወሳኺ የእዳውና ኣብ ዝኾነ እዋን ፀኒሕና ብማይን ሳምናን ጌርና እንተሓፀብና ኣዝዩ ክከላኸለና ዝኽእል መንገዲ እዩ ማለት እዩ ስለዚ ብከምዚ ዓይነት ኣገባብ ነዚ ሕማም እዚ ክንከላኸሎ ንኽእል ማለት እዩ ብፅሬት ከምኡ ድማ ኣብ ዝኾነ ቦታ ንከይድ ከለና እዚ ማስክ ክንጥቀም ከምኡ ድማ ብኣልኮል ዓይነት ዘለዎ ኣሎ ንኢድና ብኡ ጌርና ንደርዞ ሞ እቲ ቫይረስ ናቱ ድማ ክመው ትኽእል ማለት እዩ እዚ ግን ቀንዲ ክስታይ ኣይኮኑን ኢድና ብማይን ሳምናን ቀፃሊ ምሕፃብ ሓደ ካብቲ መፍትሒ ናይዚ ሕማም እዩ ብሓፈሻ እዚ ሕማም እዚ ክንሪኦን ከለና ኣብዚ ሕጂ እዋን ካብ ቻይና ጀሚሩ ኣብ ቻይና ጥራሕ ክሳብ 80849 ሰባት ከለክፍ ከሎ 3199 ድማ ክመቱ ክኢሎም ብካልኣይ ደረጃ በዚ ሕማም እዚ ተጠቂዓ ዘላ ሃገረ ጥልያን ኮይና ንሳ ድማ 21157 ሰባት በዚ ሕማም እዚ ተለኺፎም ኣለዉ 1441 ሰባት ድማ በዚ ሕማም እዚ ክመቱ ከለዉ ኣብ ኢራን እዩ ተሳልሳይ ደረጃ ድማ 12729 ሰባት ተለኺፎም 611 ድማ በዚ ሕማም እዚ ሞይቶም ማለት እዩ ብራብዓይ ደረጃ ተዳርኢና ኣብ ኤሮባ ሃገረ ፍራንስ 4848 ሰባት ክጥቀዑን ከለዉ 91 ሰባት ድማ ሞይቶም ማለት እዩ እዚ ሕማም እዚ ናሕና ምክልኻል ከድልየና እንትኾነ ግን ባዕሉ ረቢ ይሓልወና ማለት እዩ ባዕሉ ኣምላኽናቱ ምሕረት የውርድ ማለት እዩ እዚ ሕማም እዚ ኣዝዩ ከቢድ እዩ ከምዚ ንሪኦ ዘለና ስለዚ ክንጥንቀቕ ኣለና እንታይ ደኣ ልዕሊ ዓቕን ፍርሒ ግን ኣይከድልን እዩ ማለት እዩ
ኣብ ኣፍሪቃ ተደኣ መፂና ኣብ ኣፍሪቃ ፅቡቕ ነገሩ ዝሕማም ክሳብ ሕጂ ከምቲ ኣብ ካልኦት ሃገራት ኣብ ኤሮፓ ተዘርጊሑ ዘሎ ኣብዚ ኣይተዘርግሐን ዘሎ ማለት እዩ። ኣብዚ ኣፍሪቃ ንኣብነት ተዳኢርና መጀመርያ ብግብፂ ኣትዩ ግብፂ 93 ሰባት በዚ ሕማም ዝተለኺፎም ሓደ ድማ ሞይቱ ይበሃል ኣሎ ማለት እዩ። ከም ማዕከን ኣልጀዚራ ዝዘርጉ ሓበሬታ እዩ። ከም ኣልጀዚራ ዝብሎ ተደኣ ኮይኑ ድማ ኣብ ኢትዮጵያ እውን ሓደ ሰብ በዚ ሕማም እዚ ከም ዝተለኸፈ ተረጋጊፁ ኣሎ ማለት እዩ። ስለዚ ኣብ ኣፍሪቃ ብፍላይ ነቶም ኣብ ኣፍሪቃ ዘለና ክንጥንቀቕ ኣለና ዝያዳ። ምክንያቱ ኣብ ኣፍሪቃ ተደኣ እዚ ሕማም እዚ ተዘርጊሑ ክንከላኸሉ ኣዝዩ ክፀግመና ስለ ዝኾነ ኣሕዋት ኩላህና እቶም ኣብ ኤሮፓ ኣሜሪካ ዘለና ድማ ነቶም ኣብ ኣፍሪቃ ዘለዉ ኣሕዋትና ዝኾነ ምክሪ ክንህቦም ኣለና። ቴሌፎን ጌርና ብምድዋል ካብዚ ሕማም እዚ ክነጠንቅቖም ይግባእ ማለት እዩ። ብሓፈሻ እዚ ሕማም እዚ ከምዚ ንሪኦ ዘለና እዩ ብዓለም ደረጃ ኣስጋኢ እናኾነ ዝኸይድ ዘሎ። ኣብ ኣፍሪቃ ተደኣ ርኢና ከም በዓል ናይጀሪያ ደቡብ ኣፍሪቃ እውን ኣትይወን ኣሎ ማለት እዩ። ስለዚ ኩላትና ኤርትራውያን ይሕዋት ነዚ ሕማም እዚ ነንሕድሕድና ንተሓላለው ነንሕድሕድና ሓበሬታታት ንመሓላለፍ ማለት እዩ። ነዚ ኣብ ቪድዮ ድማ ሼር ግበርሎም ነቶም ይሕዋትና ማለት እዩ። በዚ ሕማም እዚ ንኸይጥቅዑ ወይ ድማ ክከላኸልዎ ክንገብር ምእንቲ ሼር ክንብላ ኣለና። ብካልእ ወል ሓንቲ ካልእ ዝተረፈ የለን። ኣብዚ ሕጂ እዋን ግን እዚ ሕማም እዚ ክሳብ 153 ሃገራት በፂሑ ኣሎ ማለት እዩ ኣብ መላእ ዓለም ብጠቕላላ ድማ 156,885 ሰባት በዚ ሕማም እዚ ተጠቂዖም ኣለው ማለት እዩ። ስለዚ ኣሕዋት ኣብ መወዳእታ እንታይ ኢና ክንብል? ኣምላኽ ይፈልጥ ምባል ፅቡቕ እዩ። እንትኾነ ግን ኣምላኽ ይፈልጥ ኢልካ ሰው ኢልካ እቲ ሂወትካ ወይ ምጥንቃቕ ዘይምግባር እዚ ዝያዳ ፀገም ክስዕበልና ስለ ዝኽእል እሱ ኣቦትኡ እንከሎ ኣምላኽ ይሓልወና ረቢ ይሓግዝ ማለት እዩ። ነዚ ነገር እዚ ብቐሊሉ ንክንወፅእ እተን ምዕቡላት ሃገራት ድማ ኣምላኽ ይሓግዘን ነዚ ሕማም እዚ ቀልጢፈን ፈውሲ ክረኽባሉ ማለት እዩ። ክሳብ ሕጂ ብዙሕ መፅናዕትታት ትግበር ኣሎ እንተኾነ ዝተረኸበ ዝኾነ ዓይነት ፈውሲ የለን ማለት እዩ። ስለዚ ክቡራትን ክቡራንን ተኸታተልቲ ናይዛ ቻናል ንሎሚ ዝበልክዎን ገለ ንኣሽቱ ሓበሬታታት ከመሓላልፈልኩም ኢለ የ ብዛዕባ ቫይረስ ኮሮና ኣምፅአ ማለት እዩ። ስለዚ ኣብዘዘለናዮ ማለት እዩ ኣምላኽ ይሓልወና። ስለዚ ናይ ሎም ዓንቲ መደበይ ኣብዚ ክውድአ ክቡራትን ክቡራንን ተኸታተልቲ ናይዛ ቻናል ነዛ ቪድዮ ሼር ግበርዋ። ምክንያቱ እዚ ሕማም እዚ ብዓለም ደረጃ ኣስጋ እንዳኾነ ኣብ ዝመፀሉ እዋን ዘሎ ኩሎም ይሕዋትና ሼር ንበሎም። ቴሌፎን ውንቶም ኢንተርኔት ዘይጥቀሙ ተደኣ ኮይኖም ይሕዋትኩም ብቴሌፎን ጌርኩም ኣብ መላእ ዘለዉ ሓበሬታታት ተመሓላለፉ። ብፍላይ ድማ ንኣብ ኣፍሪቃ ዘለዉ ዝኾነ ሶሻል ሚድያ ዘይጥቀሙ እንተደኣ ኮይኖም እዚ ሓበሬታ እዚ ከገድሶም እዩ ማለት እዩ። ስለዚ ኣሕዋት ናይ ሎም ዓንቲ መደበያ ኣብዚ ኣወዲ ኣለኹ። ካብዚኣ ቻናል ከይወፅኹም ድማ ሳብስክራይብ፣ ሼር ኤንድ ላይክ ክትገብሩ ብትሕትና ይሓትት። እዚ ሰላም።